ጸሎታ ለማርያም ወስልታ ያድነነ እመአተ ወልዳ ቅዱስ ቁርባን ማለት ህይወት ማለት ነው። አሚኖም ንዝበልዑ መድኃኒቶም አሚኖም ንዘይበልዕዎ ግን ኣብቲ ሰብኣውነት ረኽሰት ክህሉ ይኽእል ኣብቲ ክህነት ድብልዎ ኣባሃላ ግን ረኽሰት የለን ተሪፎምና ደሎ ኣብ ማእኸል ዘለዉ ክልል ዕድመይ ምክንያቱ ናይ ሕብረት ማኣዲ ደይ ለመደሰብ ናይ ሕብረት ቁርባን ከመይ ኢሉ ክሳተፍ ንዕርቃና ሽፋንያ ንድንቁርናና ትምህርቲ እያ ንጥሜትናም ፅጋብ እያ ንፅምእናም ትምህርቲ እያ ሰላም ጣኒ ያበለይ ኩራትን ኩራን ተኻተልትና እንሆ ወቅታዊ ጉዳይና ጀሚርና ለና አምና ኢሎሚ ወቅታዊ ጉዳይና ቅዱስ ቁርባንን ህይወት ቆራውያንን ብዝብል ቴማ ኢና ጻንሒት ክንገብር ኣብዚ ጉዳይ እዚ ንዝለዓለ ሕቶታት መልሲ ብምሃብ ሓቢሮምና ጸንሑ መጋቢ ሐዲስ ፊሊሞን ዮሐንስ እዮም ንስኻትኩም እውን ክሳብ መዛዘሚ መደብና ሓቢርኩምና ንክትጸንሑ ብኽብሪ ንዕድም ለማርያም መምህር ፈለማ እድሜና ኺሮም ናፍቲና ስለዝመጹ ክብረት ይሃበና ከዓውም ሰላም መጽ ኽብል ይፈቱ ኣነም እግዚአብሔር ክሳብ ሰዓት ዝበጽሕ ትንፋስ ለዛባና ክብር ምስጋና ነው ይኹን እሱኹም ናኽቢርኩም ናብዚ ስቱዲዮም ስለዝዓደብኩም ንስ እግዚአብሔር ይመስገን ሰናይ መምህር ኣብ ናይ ሎም ማዓንቲ ከም ትቅድም ኢለ ዘላልክዎ ቅዱስ ቁርባንን ህይወት ቆራውያንን ብዝብል ኢና ጻንሒት ክንገብር ከም መበገስ ኾነና ብመሰረት ኣስተምህሮ ቅዱስ ቤተ ክርስቲያንና ስጉ እንደምን ወይ ድማ ስጋው ደሙ እንታይ እዩ ብዝብል ስትኽንጀምር እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን በመሰረቱ በአስተምህሮ ቅዱስ ቤተክርስቲያንና ቅዱስ ቁርባን እንታይ እዩ ስለድብል ጉዳይ ስጋው ደሙ ማለት ህይወት እዩ ዮሐንስ ወንጌላውም ጽሒፍዎ ከም ዘሎ እተኻላይ ስንቂ ናይ ነዊሕ ጎደና እዩ ስንቂ ደብለና ጉዳይ መቸም ተጓዓዛይ እንተራ ኮይኑ ነዊሕ መንገዱ ሒዝዎ ዝኸይድ ስንቂ ከም ዘለዎ ሰብ ኣብ ምድራዊ ህይወቱ ብዘይ ስጋ ወልዲ እግዚአብሔር ንመንፈሳዊ ጸጋ ንመንፈሳዊ ሱታፌ ኣብ ሱታፌ አምላኽ ኣብ ንብሎ ጉዳይም ክናኣተሉ ንኽእል መሰረታዊ ነገር የለን ስለዚህ ናይ ነዊሕ ስንቅና ኮይኑ ዝተሃበና ስጋ ወልዲ እግዚአብሔር ስጋ ወልዲ እግዚአብሔር ስለዚህ በደረጃ ተቀበልና ይቁጥሪ ናብ እግዚአብሔር እንዳቀረበና ናብ እግዚአብሔር እንዳራኸበና ናብ እግዚአብሔር እንዳብጻሕና ይኸይድ ስለዚህ ኣብ ምድራዊ ጀመርና ስጋ ወልዲ እግዚአብሔር መዋዕልና ንዘላለም ኣብ ገነት እንነብረሉ ይኸውን ስለዚህ ከም ካልኣይም ስጋ ወልዲ እግዚአብሔር ማለት ስንቅ ናይ ነዊሕ ጉዕዞ እዩ እቲ ሳልሳይ መድኃኒት እዩ አሚኖም ንዝበልዑ መድኃኒቶም አሚኖም ንዘይበልዕዎ ግን አቃጻልዮም እሳት በላይ በመባልም ቅዳሴ ማርያም አምጪወሉ ስለዚህ ስጋ ወልድ እግዚአብሔርም ከማስተምሮ ቅዱስ ቤተክርስቲያንናን ከም ኣብ ድርሳናትና ኣብ ገድልታትና ተጻሒፎም ከም ዘለው ስጋ ወልድ እግዚአብሔርም ንዛ አሚኑን ዝተቀበሉ መድኃኒት እዩ አሚኑን ዝተዘይተቀበሉ ቀዛፊ እዩ እዚ መስል በደረጃ አስተምሮ ሰናይ መምህር ፍላይ ኣብ ቅዱስ ቤተክርስቲያንና ካፍቶም ዓበይቲ ምስጢራት ዝበሃሉ ንድሕነት ኩላይ ብጣዕሚ ኣገደስቲ ይኸውን ነብሎም ቅዱስ ቁርባን ዋና ዝለዓል እዩ ማሕተም ምስጢራቱ እናተባሃለ ይፍለጥ ሞ ጉልላት ናይ ኩሉ ምስጢር ትኽክል ስለዚህ ቅዱስ ቤተክርስቲያንና ብዘምህረቶ መሰረት እንደገና ምእመናን እናቆረቡ እንረኽቦም ግዜ ኣሎ መብዛሕትኦም ምእመናን ግን በጣም ብዝሕዝን መልክዑ ቅዱስ ቁርባን ንደቆም ንኸቅርቡ እምበር ንባዕሎም ክንቆርቡ ኢና ለምፍላይ ኣብ ወላድነት ደረጃ ዘሎ ወለዲ እንብሎም መብዛሕትኡ ግዜ ደቆም ንኸቅርቡ እምበር ንባዕሎም ንኸቅርቡ ብዙሕ ግዜ ይርአን ከም ዝቆርቡ ወለዲ እኳ እንብሎም ኣብ እርጋን ዘለው ዓበይቲ ዝሸምገሉ እዮም እቶም ጋና ዘይሸምገሉ ወለዲ እንብሎም ግን ወላዝ መንእሰይ እንብሎ ኣሕዋቱ ንኸቅርብ ወለዲ እንደገና ደቆም ንኸቅርቡ እዮም ዝኸዱ እዚ ንምንታይ ኮይኑ ክንብል ንኽእል ጥቡቃቶይ ከም ንቤተ ክርስቲያን ጥራይ ደሸገረ ሕቶ ይኩንን ንሰቡን ንውልቃውነቱ ደሸገረ ሕቶ ይኩን ይተርፍኒ ማለት ሰብ ንውሽጡን ተራእሲኑ ሰብ ኮይኑ ዝነብረሉ ዘመን ዝተወሰነ ብፍላይ መጽሓፍ ቅዱስ ካብ ኦሪት ጀሚርና ክሳብ መጨረሻ መጽሓፍ መዕፀው መጽሓፍ ክሳብ ራእይ ዮሐንስ ዘሎ ሰብ ምስ እግዚአብሔር ዘለዎ ኪደት ድዛረብ መጽሓፍ እዩ ሰብ ምስ እግዚአብሔር ዝነበሮ ኪደት ብዘቋረፀሉ መጠን መቸም ዝረኽቦ ነገር ይፈልጦ እዩ እንታይ ክብል ለለ ብዚ ሕቶም ከም ዘልዓልካዮ ኣብ ዝተንከፍካዮ ርስትን ህፃናት ይቆርቡ እዮም ዓበይት ይቆርቡ እዮም ኣብዚ ከም ሓሳብ ክለዓል ዘለዎ ነገር ክልተ ነገር ኣሎ
ህፃናት ድቆርቡን ተራ ኮይኖም ሽማግለታት ድቆርቡን ተራ ኮይኖም ተሪፎምና ደሎ ኣብ ማእኸል ዘለዉ ክለ ዕድመ ስለዚ ኣብ ማእኸል ክለ ዕድመ ተራ ኮይኖም ኣብ ማእኸል ንዘሎ ክለ ዕድመ ኣሸጋሪ ዝኾነሉ ዛዕባ እንታይ እዩ ዋና ነገሩ ኣብዚ ቅዱስ ዮሃንስ ሐዋርያ ኣብ ራእይ ዮሃንስ ምዕራፍ 2 ፍቅዲ 14 እንታይ ድብል ዝብለካ ኣሎኒ ብምባል ናብ ቤተክርስትያን ጴርጋሞን መልእኽቲ ይፅሕፍ እዛ ቤተክርስትያን እዚኣ ናይ ኒቆላውያን ህይወት ስዕብ ዝነበረት እያ ብዓብዩም ናይ በልኣም ኣስተምህሮን ጥንቆላን ዘለዋ ቤተክርስትያን እያ ንኣምልኮ ጣዖትን ንናይ ዝሙት ህይወትን ዝስዕቡ ኣለውኻ ኒቆላውያን ልክዕኩም ተመሳሳሊ ዘለዎም ታሪክ እዩ ነዚ ዝስዕቡ ኣለውኻ እሞ በዚ ፈሪደካ ኣለኹ ዝብለካ ኣለኒ እዚ ዝብለካ ኣሎኒ ድብል ዘሎ ቀጥታ ናብ ሜን ምፃዩ ዝብለካ ኣሎኒ ዝበሃል ዘሎ ሕጂ ቤተ ክህነትና እዩ ብደረጃ ቤተ ክህነት ኣብ ማእኸል ደሎ ህዝቢ ሲኢና የሎና እንተረኣይልና ኣብ ማእኸል ዘይተጎስጎሰ ህዝቢ ኣለና ማለት እዩ እዚ ጉዳይ እዚ ናይ መን ሽግር እንተራ ተባሂሉ ናይ ቤተ ክህነት بمسرته كندي كبرات أبوات اللونهم ندقوم كم يمانا إيدوم كم بلين عينهم تخانقينهم نقربان يكونن نخالق منفسها وترفات ندبتحو كدوسان كانت اللونهم قبل علزقن أبدقوم كبر رجورو كانتهم اللونهم مخنياتنا إذا انتين ترى تبعيلو دخلنا ند بالجداي دخلنا ند بالجداي كم دخلنا تكفونا قليلا بدرجة دخلنا ترفونا وزحاتهم سلازي كانتهم ننفس دقوم نخيل حنو سلا ندقومون عميقوم نخيم هرو زخل كلهم مسرت هاو نجار انتراهالي دخلنا دبلو قداي مغنياتو كسر حديم ولا نفساتهم كنا خير خذنا مدراو زخون سرح قوي خلو دقوم يسونو دقوم يسونو مالو سلا زوانا نجار مسرين أبزي دولو نزوكو إثيوبياوي سلوب دبلو باكوس هاريا فيليبوس دات موقو أيكونن باكوس أبز خدولو زنبرن يورساليم انتاي كان ببتصاني حيدبل مصحف تنبيته إيساياس تبلو دلخات فولطو دي خمس توهالو زمالو سمر سنتاي نيرو زمهارن زي بلي كميل خفلطو سلازي تما اخل تريفنا دولو نوس عدمه زمهارو دي بلو انتاي لو حيزق مصن بيتكرسل حادثو شغيرنا دولو دمهرو يلن سر زمهرو زترفو ነገር ብዙ ማለት እዩ ከም በመሰረቱ ንመመናንም ዝድርበ ጉዳይ እንተራሃልዩ ካህናት ዝመሓደሩ ብምንታይ እንተራ ተባይሉ ብዕሸርና ይደቆም ንነገሩ እግዚአብሔር ይመስገን በተሓደ ወገኑ በተሓደ ኣቕሳ ሕጂ ሓሊና ዘሎም ተመስገን እግዚአብሔር ይመስገን ስለዚ ሓለውና ደብሎ ተገቢኡ ቁርባን ደቆረበ ወለዱም ከይብልና ተፈከል ምሳሌ ኣነ ከም ኣብ ዝተወሰኑ ቤተክርስትያናት ከይድና ብንሪኦ ቁፅሪ ገለገለ ዴታት ደቀን ከቁርባ ኣብዚ መጻሉ ግዜ ተሰምብሪኻ ካህን ስጋ ወደሙ ሒዙን ቤተክርስትያን ቁርብ ካኣቱም ዝበለ ኣባቀሻ ሓንሳብ ተባሂሉ ድቆርበሉ ግዜ ብዙሕ እንታይ ሪእካ ተኣምር ከይሰምዐ ኣገባቡ ከይሓለወ ስርዓቱ ጥሒሱ ንቁርባን ጥራይ ዘሊሉ ዳኣቱ ሰብ ኣሎ ቅዳሴውን ካብ መጀመርያ ከይተሳተፈ ክኸውን ዝግብኦ ብኣስተምህሮ ቅዱስ ቤተክርስትያን ግን ተኣምረ ማርያም ከይሰምዐ ንቁርባን ክቆርብን ክቕበልን ዘለዎ ሰብ የለን ኣይፈቀድን ስርዓት ቤተክርስትያን ስለዚ ነስርዓት እዚ ብደይ ምኽታሉ ንህይወት ክኾነና ድግብኦ ንመዓዲ ክኾነና ንብዙሓት እዩ ስለዚ ጸጊምና ደሎ ብደረጃ ምሕደራዊ ኪደት እዩ ምሕደራዊ ኪደቱ ኣይተስተኻኸለን ደሎ ካህን እንተራ ጸጊቡ ስለ ደቁ ስለ ድሕነት ነፍሲ ንኽብል ዘይጎየሉን ዘይከለሉን መንገዲ የለን ምክንያቱ ካህናት ማለት ኣብ ትሕቲ እግዚአብሔር ንሰብ ከጽድቁ ዝተዋሃቡ ማንም ይኹን ማንም ብዙሕ ግዜ ድዝረበሉ ነገር ኣሎ እዩ ክህነት ዝተቐበለ ሰብ ብደረጃ ድወድቆ እዩ ውደቕ ናይ ማንም ሰብ ሓጢያት ሰሚዑ ኣስተስሪዩ ንስሓን ንቁርባን ንኸብፅሖ ግን ብቑዕ ትክህነት ድብሎ ርክሰት የብሉን ኣብቲ ሰብኣውነት ርክሰት ክህሉ ይኽእል ኣብቲ ክህነት ድብሎ ኣባሃላ ግን ርክሰት የለን ስለዚ ኣብዚ ነገር እዚ እንታይ ክብለለ እግረ መንገደይ ካህናትና ምናልባት ብዝረኣናዩ ቁፅሪ ካብኦም ንርሕቕ እንተደኣ ሃሊና መንእስያትን ጌጋይ ካህንካ ዝገበሮ ሓጢያት ይግበሮ ናሃትካ ሓጢያት ብቑዕ ዝገበረ ሓጢያት ይግበሮ እሱ እግዚአብሔር ይፍረዶ ስኻ ተዘለይካ ጌርካ ምንጻ ጽቡቕ ስለዚ እቲ ተኻላይ እዩ ከም መጨረሻ ግን ሸጊርና ደሎ ነዚ ሕጂ ኪደት ምዕራባዊ ዓለም ማለት ሕሰቦ ሰብ ንስተወሰነ ደቂቕ ጸሎት ንኽገብር ኣይትንስን ንስተወሰነ ደቂቕ ቲክቶክ ሒዙ ዝኾነ ፕላትፎርም ሶሻል ሚድያ ሒዙ ግን ክሳዕ ክንደይ ሰዓት ይጸንሕ ብደረጃና ንስተውለሉ ነገር ን10 ደቂቕ ኢልካ ድሓስካዮ ሞባይል ክሳዕ 3 ሰዓት ክሳዕ ዝወግሕን ድሕሰብ ብዙሕ ክሳብ ወልፊ ዝኾነሉ ሞባይል እንታይ ሪእካ መጠን ክንደይ ወሪድና ኣለና ስለዚ ኪደት ናይ ምዕራባውያን ዓለማትም ኣባና ጥቡቅ ገይሩ ዝተሰርሐ ጉዳይ ስለ ዝኾነ ሰብ ናብ እግዚኣብሔር ንኸይቀርብ ሞር ጋይድ ገይርዎ ደሎ ነገር እሱ ናብ እግዚኣብሔር ንኸይቀርብ ንነገሩ ሰብ ወይ ሓደ ኦርቶዶክሳዊ ድበሃል ሰብ ኣብ ዓለም ዝነብር
መንፈሳዊ ዓለማዊ ኣብ ዓለም ይዝነብር ግን መንፈሳዊ ዓለማዊ ማለት ንዓለም ከም መንበር ግዚያዊ ቤቱ ዳ እንበር ኣብ ዓለም ህንፃ ኾነ ድወርሶ ነገር ይብሉ ዘለዓለማዊት ቤት ይኾነ ዘለዓለማዊት ቤት ኣይኮነ ስለ ደኾነ ኮይ ንሕሰቦ እንዶ ኣብ ገዛይ ኩሉ ክርስቲያን ከከብ ይኽእል ኣይክልን ኣብ ገዛኹም ኩሉ ክርስቲያን ከከብ ይኽእል ኣይክልን ንኹልና ድሕብረና ብእንተራ ተባሂሉ ቤተክርስትያን ንምንታይ እንተራ ተባሂሉ ግዚያዊት መጽንሒትና ተባሂላ ኣላ ኣብ ዓለም እትነብር መንፈሳዊት ዓለም ቤተክርስትያን እያ ስለዚ ኾነ ኢና ቤተክርስትያን ነከብ ስለዚ ሰብ ምሒር ናይ ምዕራባውያን ኪደት ብምጥቃሙ ናኡ ምሒር ብምጥላቁ ንእግዚአብሔር ካብ ዝህቦ ንላዕሊ ግዜ ንፕላትፎርማት ንሶሻል ሚድያ ድህቦ ግዜ እንዳበዝሐ ኸይዱ ስለዚ ኾነ ንቅዱስ ቁርባን ዘርክበሉ ግዜ ይብሉ ስለዚ እቲ መሰረታዊ ነገር ኣቦታት ካህናት ደቆም ክናብይለው እቲ ናይ ምዕራባዊ ዓለም ጉዳይ ቤተክርስትያን ኣብ ሊፃ ክትሰርሓሉ ኣለዋ ንጠቕሚ ከም ዝኸውን ዋና ፀጊምና ድሉ እዚ ነገር እዩ ኢለ ይሓስብ ፅቡቕ መምህር ብፍላይ ምስ ተተሓሒዙ እንታይ ኣሎ እቲ ዘይቆርብ ክርስቲያን እየ ባህላይ ኣብ ውሽጢ ናይ ክርስትና ደንበ ተዓቂቡ ዘሎ ናይ ክርስቶስ በጊዕ እንብሎ ዘቕርብዎ ምክንያት ኣሎ ብፍላይ ብብዙሕ መንገዲ ንሰምዖም እዮም ብጣዕሚ ሓደ ግዜስ ከምዚ ንኽትሰምዖም ንባዕሉ ክሳብ ዘሰልክዩኻ ዝወፅሑ ማለት እዩ እቶም ምክንያት ንሳቶም ከም ንኣብነት ኣነ ተምሃራይ እየ ኣነ ቆልዓ እየ ኣነ ገና ኣይተመርዖኹን ንምቕራውሲ ከም ዋና ረቋሒ ምምርዓው ከም ዋና ረቋሒ ምሽምጋል ምእራግ ተገይሮም ዝውሰዱሉ ግዜ ኣሎ ንምዃኑ እዞም ምክንያት እዚኣቶም ብምቕራብና ዝመፀና መዘዝ እንታይ እዩ ክንብል ንኽእል ብመሰረቱ ተንድመፃ ምክንያት ግን ሓደ ክትጠቕሰለይ ኣብኡ ከለና ናትን ሓፂር መልሲ ክንብል ናይ መጀመርያ ከም ሓሳብ ድመፅእ ጉዳይ እንታይ ድብል ተምሃራይ እየ ዝብል ተምሃራይ እየ ፅቡቕ ክድንቁር ደይ ትደሊ እንተደኣ ኾንካ ስጋዊ ወልዲ እግዚኣብሔር ማለት ገላፂ ምስጢራት እዩ ዘረባዲ ይብሉ ስለዚ ተምሃራይ እንተደኣ ኾንካ ንቑሕ ተምሃራይ ክትከውን ትደሊኻ ስጋዊ ወልዲ እግዚኣብሔር ውሰድ እዩ ስጋዊ ወልዲ እግዚኣብሔር ዘይወሰደ ንቑሕ ተምሃራይ የለ ንኽትነቅሕ እኳ ምክንያቱ ስጋዊ ወልዲ እግዚኣብሔር ምክንያቱ ምንጭ ኩሎም ፍልጠት ኣብ መን ተኣኪቡ እዩ ዘሎ ኣብ ክርስቶስ ምንጭ ኩሎም ፍልጠታት ስለዚ ናይ ኩሉ ፍልጠት መሰረት ክርስቶስ እንተደኣ ኮይኑ ስጋዊ ወልዲ እግዚኣብሔር ብምብላዕኻ ንትምህርትኻ ድጠቅም እምበር ደጓድል ነገር ኣይኮነን እቲ ካልኣይ ደቕረብናዮ ገና ቆልዓ እየ ዝብል ገና ቆልዓ ሰሎሞን ናይዚ ዘለናዮ ዘመን ተረዲእዎ ከይኮነ ይተርፍን ምዕራፍ 12 መክብብ እንታይ ኢሉሉን ብግዜ ንእስነትካ ፈጣሪኻ ዘከሮ ብግዜ ንእስነትካ ምስ ሸምገልካ ምስ ኣረካ ፈቲኻ ደይኮነ ፀግዒ ስለደልየካ ክትጎዳ ኢኻ ስለዚ ብግዜ ንእስነትካ ዘይዘከርካ ፈጣሪ ብግዜ ኤርጋንካ ንክትዝክሮ ከይፈተኻ እዩ ብዓብዩ ኣነ ድገርመኒ ብዚ ነገር እንታይ ኣሎ እግዚኣብሔር ብእውነት መሓሪ ቅድስት ቤተክርስትያን ናይ መጨረሻ ልዋህ ሓሲብና ያለና ገለገለ ሰባት ክጥምቑ ቤተክርስትያን ምስኣተው ርዮም ወደ ይፈልጡ ሰባት ኣለ ክጥምቑ ሓን ሰባት እዮም ኣሎ ምስ ስድሮ ቁርባን ሽዑ ቆሪቦም ኣሎ ብድሕሪኡ ግን ደይፈልጡ መዓስ ይመጡ ምስ ሞቱ ግን በቃ ተፀሮም ይመጡ ስለዚ ኣማናዊት ቤትካ ማለት ቤተክርስትያን ብመሰረቱ ሰብ ክሓስቦ ድሎ መሰረታዊ ነገር እንታይ እንተራ ተባሂሉ ቤተክርስትያን ማለት ሕልፊ ቦና ደን ምትምረፅ ቤት እያ ንምንታይ ሕልፊ ኣቦና ደን ትምረፅ ቤት ድኹና ኣቦኻን ኣዴኻን ክሳዕ ዘለዊ ናብይኸ ክሳዕ ዘለዊ እሶም ዘየለውሉ ዘመን ኣሎ ቤተክርስትያን ማለት ቤት እግዚኣብሔር ማለት ኣማናዊ ናይ ማንም ሰብ ቤት እዩ ስለዚ ቆልዓ የድብል ጉዳይ ብግዜ ቁልዕነትካ ዘይተዘከርካ እግዚኣብሔር ብግዜ እርጋንካ ከይፈተኻ ክዝክሮ ኢኻ ስለዚ ብግዜ ንእስነትካ ይፈጣሪ ዝከር እንደገና በዓል ሓዳር የድዩ ደሎ ሓሳቡ በዓል ሓዳር ይኩንኩን ጋና ይተመርዖኹን ዝብል ከይትወድቕ ንኸይወድቕ እንኮ ፍቱን መድሃኒት ስጋ ወልዲ እግዚኣብሔር ሰብ ክወድቕ ደደል እንተራ ኮይኑ ብሓትያት ካብ ስጋ ወልዲ እግዚኣብሔር ወፃኢ ብንፅህና ከንብሮ ዝኽእል ነገር የለን ንምንታይ ኣብዚ ሓደ ታሪክ ንምልዓል ኣገዳሲ ኮይኑ ይስምዐኒ ኣብዚ ንዝክሮም ኣቦ ንምሳሌ ብቁርባን ደረጃ እንፈልጦም ኣቦ ሙሴ የጸሊም ሙሴ ጸሊም ሲ ዝተወሰነ ግዜ ክቅድስ ኢሉ ጽባሕ ተዳሎ ክትቅድስ ይኻብ ዝተባሃለሉ ግዜ ሓራ ኢሉ ስርዓት ናይ ምድላው ጉዳይ ኣጻፊፉን ቤተክርስትያን ከይዱ ሙሴ ጸሊም ከም ዝነገረሉ ጸሊም እዩ እቲ ቅጽል ሽሙም የፍልጠሉ ብጽልሙ ደረጃ ንቤት መቅደስ ምሳቶ ውፃእ ጾሎሎ ኢሎም ኣቦ ቶም ኣበብኔት ሰጊጎም ወይዱ ወፂን ቤት ካብ ቤተክርስትያን ወፂኡ ተዛረቦ ዘረባ እንታይ ነይሩ ኣባ ደገይሮም ከም ዝደውልንስ ውሽጤ እንተድሩ እንታይ ይምብሉኒ ሙሴ ማለት ነዚ ታሪክ ዝደምፃኒ ናይ ሙሴ ታሪክ ከም ስለ ዝደሎ ሙሴ ማለት 12 ዘመን ሕሉፍ ዝነበረ ሓጢኣቱ ዝሸግሮ ሰብ 12 ዓመት ቀሊል ኣይኮነን ሓሲብና ያለና ከምኡን ክሲሉ ዓለም ገዲፍዋ ድኸለ ሰብ 12 ዓመት ብናይ ዝሙት መንፈስ ክሳቕ ከሎ ለውጥ ደይብሉ ክርስትና ነይሩ ማለት እዩ
መጠን ክንድዝን 12 ዓመት አሽቅሪሉ ዘንበሮ ሓጢያት ናይ መጨረሻ መዕፀው ህይወት ቁርባን ብድብል ጉዳይ ድሕረ ባይቱ ይጸልዎ ነይሩ ማለት እዩ በጣም ድሕለፍካዮ ጉዳይም ጸላው ቅዱስ ሙሴ ናብዚ ደረጃ ዝለብጽሖ ስጋ ወልደ እግዚአብሔር ካብ ዝበልዓሉ ግዜን ድምጽ መላእኽቲ ምስ ሰምዐ ግዜን ወርወር ናይ ዲያብሎስ ድከላኸሉ መላእኽቲ ምስራይ ስለዚ ቁርባን ማለት ነዘይ ተመርዓወ ሰብ ንኸይወድቕ እንኳ መድሃኒቱ ምስ ድቆርብ ጥራይ እንተለይ ቆሪቡ ድሕነትም የለን በመሰረቱ ንስጋ ወልደ እግዚአብሔር ዝበቕዖ ሰብ የለን በከመ ምህረትከ እንተለይ ኮይኑ ከም ብዝሕ ምሕረትካ እንተለይ ኮይኑ ንስጋ ወልደ እግዚአብሔር ብቁዕ ዝኾነ ሰብነት ኣየናይ መን ሰብነት የለን ነዚ ነገር እዚ ካብ ኦሪት ሓደ ጠቕሲ ይነልዕል ነቢ እግዚአብሔር ቅዱስ ሙሴ ኣብ ዘጸአት ምዕራፍ 19 ካብ 13 ደሎ ታሪኽ ንራእዩ እግዚአብሔር ሙሴ ናብዚ እምባ ዝደይብ ኣብኡ ክግለጸልካ ምስ በሎ ነቶም ህዝቢ እንታይ ያቆይሙሎም ነይሩ ናብዚ እምባ እዚ ከይትንክፉ እንኳን ሰብ እንስሳ ምን ተደይቡ ብዳርባ እምኒ ወይ ብማንቲክ ይቀተል ይብል ሓሲብና ያለና ከይተገበኡ ማለት እንኳን ንስጋ ወልደ እግዚአብሔር ሲ እግዚአብሔር ናብ ዝግለጸሉ እምባ እኳ ሰብ ከይተገበኡ እንተራ ቀሪቡስ ከጥፎ ይይ እንኳን ኣብቲ እምባ ዝተፈቅደሉ መን ጥራይ ሙሴ ጥራይ ስለዚ ሙሴ ጥራይ ተፈቂድዎ እንተራይልና ማንም ሰብ ኣይተፈቅዶን ኣይተዋሃቡን ግን በከመ ምህረትከ እግዚአብሔር ብዝመሐረና ቁጥሪ ግን ንስጋ ወልደ እግዚአብሔር ንበለው እግዚአብሔር ብዝመሐረና ቁጥሪ ኣብዚ ተነጋሪ ታሪኽ አሉ ስፔሻሊ ኣብ ወንጌል ብትርጓሜ መልክዕ ድመጽእ 40 ዘመኖም ዓጢዮም በብሕትውና ደረጃ ዝነበሩ ኣቦ ይብሎም 40 ዘመኖም ነቢሮም ህያው ንኽትከውን ገድለኻን ፍጻሜ ንኽረክብ ስጋ ወልደ እግዚአብሔር ተቀበል ተባሂሉ መላእክ እግዚአብሔር ሒዞም ናብ ቤተ መቅደስ ከደ ቅዳሴ ኣሃዱ ጀሚሩ ክሳዕ ጻኡ ድብል ጉዳይ ሰሚዖም ድሕሪ ጻኡ ንጹህ ለንጹሃን ቅዱስ ለቅዱሳን ድብላሉ አይ ሞም ተቆይና ኣነ ኣይነጻኹ ናይ ተቀደስኩን ብምባል ወጽዮም እንደገና 40 ዓመት ዓጽው 40 ዓመት ዓጽዮም ካሽዑ ንዓ ሕጅም ተቀበሊሉ መላእክ እግዚአብሔር አውጽዩ መወዳቱ ቤተክርስቲያን ምሳኣቶም ንጹህ ለንጹሃን ቅዱስ ለቅዱሳን ኣብ ዝተባሃለሉ ሰዓት ወጽዩ ክኸይድ ክብል መላእክ እግዚአብሔር አይ ተመለስ በከመ ምህረት ከልካ ተቀበል ስለዚ ብደረጃ ንጽህና እንተ ተሓሲብ እኮ እንኳን ንሕና ኣብዚ ዓለማዊ ህውተት አደለና ሰባት እቶም ብደረጃ ብቕዓት መንፈሳዊ ትሕርምቲ ዘለዎ ኣቦታት እንብሎምን ድበቅዕ ሰብ የለን እንታይ ደኣ ንስጋ ወልደ እግዚአብሔር ምሕረቱ ይደንብረና ብምሕረቱ ደረጃ ኣብ ግዜ ቅዳሴና እውን በከመ ምህረት ንብል ኢና ስለዚ ናይ ሰብ እንኮን መድሃኒቱ በከመ ምህረት ከልካ ምቕባል እንተደይ ኮይኑ ንስጋ ወልደ እግዚአብሔር ንምቕባል ዝበቕዐ ኮነ ዝተዳለወ ሰብነት የለን ስለዚ የለ ይብኻ በከመ ምህረት ከድብል ኣብ ቅዳሴና እንኳን ከም ዓብር ተገይሩ ድውስ ከም ዋና ግን ኩሉ ግዜ እንብሎ ግን ደይ ነስተውዕለሉ ቃል አለ አቡነ ዘበሰማያት ኣብ ድብል ጸሎትና ኩሉ ግዜ ንዝክሮ ጸሎት አለ እንታይ ድብል ጸሎት ኢና ንዝክር አቡነ ዘበሰማያት ናይለትን ጌራና ሎ ማህበና እዚ ናይለትን ጌራና እንታይ ድብል ርዲት ንወስዶ ነው በዚ እንበልዖ ምድራው ስጋ እሱ አይኮነ እሱ ኣብ ቤትና እንበልዖም ስፔሻሊ ሎሚ ተመስገን ዘመን ብዙሕ ይደርኢካ ናይ ቦታትና ዝነበረ ዘመንን ናሃና ደሎ ዘመንን ካብ ምድር ናብ ሰማይ ፍልል ይደለዎ ዘመን በዚ ሕጂ ግዜ ያዊው ብደረጃ ሃብት ድዩ ብደረጃ ስንፍና ዶ ይርዳእካን ማእዲ ተሪፉና ምንታይ መጽኢሉ ንናብያትኻ ድብል መጽኢሉ ናይ ሕብረት ማእዲ ተሪፉ ድገርም ነገር ግን ናይ ሕብረት ማእዲ ምብላዕ ማለት ናይ ቅዱስ ቁርባን ተሳታፍን ምዃን ተምሳሌት እዩ ኣብ ናይ ሕብረት ማእዲ ሓበርና ስለ ዝኾነ ኮዩ እንተስተውዒልናሉ እንኮ በብያትኻ ካብ ድመጽእ ሰባት ቤተክርስቲያን ከድካ ምቕራብ ግዲፈሉ ምክንያቱ ናይ ሕብረት ማእዲ ደይ ለመደሰብ ናይ ሕብረት ቁርባን ከመይ ክሳተፍ ይኽእል ስለዚ ብዙሕ ነገራት ካብ ናይ ቦታትና ዝነበረ ህላውነት እንዳሸረፍና ናብ ዘለለዳዩ ደረጃ በጽሕና ኣለና መወዳቱም እግዚአብሔር ይኽደን ካብ በብያትኻ ማብ ኢድካ ከመጽም ይኽደን የሰክፍ ምዕባለ ድዩ ዘመናውነት ድዩ ይርዳእካን ዋና ነገር ግና ናይ ኢለት እንጀራና ሎማ ሃበና ድብል ጸሎታዊ ኣባህላ እቲ ሓደ ሽዑን እንበልዖ ደለናይ ኣብ ጠጥባሕ እንበልዖ ስጋኻ ይትኽላአና ማለት እዩ ብደረጃ መንፈሳውነት እኳ ደኺምና ስጋኻ ንኸይንኽልከል ነዚ ቅዱስ ዝኾነ ስጋኻ ኣብቃዓና እዩ ጸሎት ስለዚ ብንጽልዮ ጸሎት እኳ ንባዕሉ ንቅዱስ ቁርባን ዝጽውዕ ጸሎት እንዳሃለወካ ናብቲ ናይ ቅዱስ ቁርባን ህይወት ደይምኻን ካብ እግዚአብሔር ምዳም ዋና ነገሩ ሰብ ክርዳእ ደለዎ ነገር እንተዳሃሉ ግን ተምሃራይ ኣይተመርዓኹን ርግምቲ ጎረቤት አላትኒ ድብሉ ጉዳያት እዚኦም ብምሎም መእመን ጉዳይ ኣይኮነን ተምሃራይ ማንም ኩን ምስ ክርስቶስ መጠን ክንደይ ዳኣከል ሕብረት እዩ ክህልወካ ትደልዩ ከም መጠቃለልስ ሓደ ጠቕሲ ድርቢ ይከብር ራእይ ዮሃንስ ምዕራፍ 2 ፍቅዲ 4 እግሪ መንገደይ ራእይ ዮሃንስ ካብ ምዕራፍ 2 ክሳዕ ፍጻሜ ምዕራፍ 3 ኩሉ ክርስቲያን እንተንደብቦ ጽቡቕ ንምንታዩ ናይ ዓወት መጽሓፍ ተባሂሉ ዝተነግረ እዩ ራእይ ዮሃንስ
بفلاي كان معرف كلته فقد حدك ساعة معرف 3 فصام يدلو شوعات ملكتات بيتكريستيانات دبل سم مسعر دوهابو وهبتوي مسعر كاتو وهابو وهبتو خاب حجي دنقكاي كاب حجي ددنقكا مخنيات منتاي سعر نختكم ስለተሃርፍ ስለዚህ ቅዱስ ዮሐንስ አብራዩ ግን እንታይ ጽሒፉሎ معرف كلته فقد 4 ነተቀዳሚት ፍቅር ሐዲካ ያለኸም በስፈሪዳ ካለኹ ይብል ነተቀዳሚት ፍቅር ቀዳሚት ፍቅር ተባህላ አይደለ በጊዜ ነስነትና አስተቀበልና ቁርባን ንዑ ስለዚህ ገደፍካይ እግዚአብሔር ክፈርድካዩ بدرجة قرفنا إجزابير زفرد نيجزابير نخيت نبي إجزابير نخيت قرب زمت ومخنياتها وين أبهالاتها مخنياتها يكون مخنياته نبي إجزابير كي تقرب دخل كلا كان قرنتاي عنتو على إلنا هذا نورنا إثيوبيا وصلوا بنذكره باكوس نخيت ما كتاي خل كلاني نبي إجزابير نخيت قرب زوم توم دل خان مخنيات دخل كل خان ترى أخوين وسخان إجزابير يدل خاين يتزربا سلازم بتزاور من قدي دبل دلو سب زوم مخنيات زيوم دردر ترى أهلي ناباخا كقرب دلاي بالليين مالتي دلاي بالليل ابز خم التحساسبي معصو زرباي كن حدا تاريخ كمت وانجيل دلو تاريخ حلقه ميتي دبلو تاريخ كلنا نفلطو تاريخ ابزيني حلقه ميتي غداي انتايو حلقه ميتي بمئمانو طراي تتقيمي بمئمانو طراي مغنياتو حلقه ميتي ناب غويتا دخده ودي يحويلي ندبلي ودي يحويلي بزبل غنا እግዚአብሔር بطقم درجه ردي وي ابزم كل ተሰባት ነው ወዳድር حلقه ميتي استبهاله سبن እንደገና አቤማን ጎይታ ተሰቅሉ ዝነበረ በለታር ጥጦስ ተባለ ሰብን እዚዮም ክልቲዮም ንሕሰቦ ንቤተ ክርስቲያን ከይዱ ድቆርብ ሰብ ምሳሌ ንመኒ ንጥጦስና ሐዋርያትን ቤተ ክርስቲያን ከይዱ ድቆርብ ሰብ ቁርባን ዝሳተፍ ስርዓተ ቁርባን ዝሳተፍ ሰብ ንጥጦስና ሐዋርያትን መስል ና ሐዋርያት በለታሙስ እግዚአብሔር ንዘቀረቦ ጽዋን ንዘቀረቦ ህብስትን ባሪኹ ቀዲሱም ሳቦም ናብ 13 ቆሪሱም ሳቦ 13 ድገበሮ ምድፋር ንኸይሱኒ ከመይሉሱ ስጋ ሰብዲ ይብላዕ ተባሂሉ ሐዋርያት ውሽጣው ሕልና ረበሻ ሕልና ንኸይሉ 13 ገይሩ ቆሪባ አቅርቦም ይድ እቲ ሓደ ነው ዓሉ ተመበል 13 ናቱ ቁርባን ስለዚህ ቆሪቢ ይደቅረቦም ኣብዚ በእለት ሐሙስ ንዝነበረ ሐዋርያት ይመስል ቤተክርስቲያን መጽዮም አቀዲሶም ስርዓተ ቁርባን ተሳተፉ ንሐዋርያትን ጥጦስን መስሉ እዘይ ቆረቡስ ነዛ ሓለቃ ሚቲ መስሉ በመንታይም ድመስሉ ልብን በለሉ መጠቃለለ ሐሳብ ስለዘለው ወይ ድመስሉ ምክንያት ሓለቃ ሚቲ ናይዘይ ቅበሉ ሰባት ምሳሌ ናይዘይ ቅበሉ ምሳሌ እዩ ማለት ክርስቶስ ተተቀቢልካ ማለት ናብ ምንታይ ካምእታ ማለት እዩ ናብ ውሽጥኻ ገዛኻ ምሳኻ ምእታ ማለት እዩ ሓለቃ ሚቲ ክርስቶስ ናብ ቤትካ መጽኻ ወይ ምስበሎ ደቅረቦ ምክንያት እንታይ ነይሩ ገዛይ ንዓኻ ብቁዕ ኣይኮነን እዩ ስለዚህ ገዛና ንስጋ ወልድ እግዚአብሔር ንኽቅበል ብቁዕ ኣይኮነን ንክርስቶስ ንኽቅበሎ ብቁዕ ኣይኮነን ብቁዕ እንተደይ ኮይኑ ቤተክርስቲያን ኣብ ቅዳሴ ተሳተፍ ሓጢያትካ እንዳሓሰብካ ግን ተሳተፍ ሓጢያትካ እንዳሓሰብካ ብስተሳተፍካዮ ቁጽሪ እግዚአብሔር ንቁርባን ይብጽሐከይ ምክንያቱ ቁርባን ማለት ምቅራብ ማለት አይኮን ናብ እግዚአብሔር ምቅራብ ቁርባን ማለት ናብ እግዚአብሔር ምቅራብ ማለት እንተራአ ኮይኑ ሓጢያቶም እናሐሰቡ ብዘቀደስው ቁጽሪ ወሃብ ቁርባን ናብዚ ቁርባን ዝደብጽሕ እግዚአብሔር ስለዝኾነ ክርስቶስ አምላኽና ስለዝኾነ ግዜ ብዝሓለወ ግዜ ከቁርቦይ ከቀብሎይ ስለዚህ አይቅበልኒ በማለት ምስምስ ጥራይ ሰብ ሱታፊ ቅዳሴ ከቋርጽ ይብሉ ከቀድሳለሁ ኃጢያት እንደሐሰበኻ ከቀድሳለሁ ስለዚህ ናይቲ ህይወት ሓለቃ ሚቲ ኣብ ህይወት ይኾኑ እንደቀደሱ ኃጢያቶም እናዘከሩ ምሕረት እግዚአብሔር ግርፋት ወልድ እግዚአብሔር እናዘከሩ ዝቀድሱኻ ለከ ንሐዋርያትን ንጥጦስን ይመስሉ ማለት እዩ ስለዚህ ቶም ምክንያት እናቀርብ ምክንያት ከሆነ አይከልኒ ሰብ በህይወት ክትነብር እንተዳሪልኻ ምስ ክርስቶስ መቅራብ ጥራይ ምስ ክርስቶስ ተደይ ቀሪዩ በህይወት ነበረ ሰብ የለን ጽቡቅ ጸሎታ ለማርያም ወስልታ ያድነነ እመአተ ወልዳ መምህር ክንቅጽል ከለና ፍላይ ዞም ዝቀሩ ምክንያታት ምንም ተቀባልነት ከም ዘይብሎም የግዳስ ዝኾነ ይኹን ምክንያት ሲ ካብ ምስ ክርስቶስ ዝግበር ሕብረት ክፈልየና ከም ዘይብሉ ኣስፊሖምና ገለጹልና ነይሮም ካሊ ትረፍ እቲ ኣብ ጭንቂ እንኳን ኣብ ክርስቶስ ዝቀረበ ጥጦስ ኣብነትና ከም ዝኾነ ገሊጾምልና ነይሮም ኣውዚ ቀጽልና ንሪኦ እንታይ እዩ ካብ ቅዱስ ቁርባን ዘለና ሱታፊየ ካብ ግዜ ናብ ግዜ ካብ ዘመናት ናብ ዘመናት ብጣዕሚ እናናኣሰ እዩ ዝመጽእ ዘሎ ፍላይ ቀደም بتاريخ درجة من كم زجلس أن نبي تكسرنا ناي تاريخ مزاجبتون كم سنقولنا أفتشوا أجزاء أمانيان حزب كريستيان كقدس خالو قداسي خساته فخالو كيك أروي يوزون
ከምቲ ቃል ብቃላ ቅዳሴናውን ዘኢተመጠወ እምቁርባን ይሰደድ እምቤተ ክርስቲያን ይዝብል ንምንታይ እስመ አማሰነ ሕገ እግዚአብሔር ይዝብል ናይ እግዚአብሔር ሕጊ ስለ ዘማሰነሲ በቃ ከይቆረወ እንድሕር ዝወፁ ኮይኑ ካብ ቤተ ክርስቲያን ይውፃእ ይበሃል ዝብል ናይ ቤተ ክርስቲያን አስተምህሮ እውን ኣሎ እቲ ኣብ ቅዳሴ ዝሳተፉን ውሑድ እዩ ካፍቲ ዝተሳተፈ ውሽጥ እንደገና ቅዱስ ቁርባን ዝቕበል ብጣዕሚ ውሑድ ማለት እዩ ዲያም ኣታሕዝና ክንገልጾ ንኽእል እንታይ ምስቶም ካልኦት ኣሃት ኣብያተ ክርስቲያናት ዘለዋ ክነናፅር ከለና እኳስ ኣይንራኸብን እሳቶም ክሳብ ክንደይናይ ኣብዚ ሱታፌ ቁርባን ከም ዝበለፁና ንርዳእ ማለት እዩ እዚ ዝኾነሉ ዝኸኣለ ምኽንያት እንታይ እዩ ክንብል ንኽእል ጽቡቕ እዩ ኣብዚ ብመሰረቱ ኣብቲ ኣብ ቁፅሪ 2 ይመስለኒ ብደረጃ መዋቕር ናይ ቤተ ክርስቲያንም بدرجة سرعة علينا ينيرنا تنكيفنا ينيرنا قبت بيتك شام بستوسنا سبيشال بزي قبل قبلنا تنقوله قداي حلف يبلوناي بدوغما ودرجان ترى أخوينه تتقاس أنت طبعا كم درجة زيتي بدوغما ودرجة بدرجة تاريخه كان ترينا يوسي قبت بيتك شام كابت فادل علوه إثيوبيا وصادق أو نتكلم ما نتيو تفيات لبز نبرت جزء حديث هواري دبلهم سيامي ونوعلون نسيب وأنا نجرو نهانا نبز درجة زدم تأجن مسرت أو نجر ملسيلنا خنط مطرلنا حد تاريخ أب توفيت متحفتنا في اللي تتحفهم تركب أب توفيت متحفتنا دول لو قداي انتهي دبليو أقدمو زنبرة من البات دحر قراي من داتا رفد متى قداي دحري من تاع قراي دحر قراي داتا فد خد سرعتي أب قديش يكشان كده تنتهي نيريو أبي تكشان كابزولو أباس انت رأهلي ويقومس وي كهن انت رأهلي أبدأ سلام نبي تكشان كويني يقومي أو نزاعتهم من النبو ملؤهم نبي متيهم تاي كتقبر متيهم اللي محتاجهم سقاول لي እግዚአብሔር ክንበልዕ እንተራ ኮይኑ መልሶም ዝተማሃረ ድፈለጥ ዝተረዶ እንተራ ኮይኑ ካብ ሰለስተ አካላት ሓደ አካል ዝኾነ ክርስቶስ አምላኺ ካብ አምላክ ክርስቶስ ድንግል ማርያም ንዝወሰዶ ስጋ በእለተ ዓርብ ኣብ መስቀል ተሰቂሉ ዝቆረሰለይ ስጋ ህይወት ንኽረክብ ክበልዕ መጽኤን ዝበለሰብ ይትዎ ይቅርቡ ይሉ ስጋ ክበልዕ እንድመጸ ሰብሲ እንድዕ ቆርብ መጽኤን ዝበለሰብስ የትርፈሞ ክሳዕ ዝረዶም ይማሃሩ ይሉ ስለዚ ብኺደት ደረጃ እኳ ጎዲልና ለና كم ناي قدم قداي كمت انت رأى خوينو سرعته تي ناي بيت كريستيان كيدتم كم ناي قدم كمت قالو ناي بيت كريستيان كيدت كم ناي قدم تري متيو نمنتاي متي خادي يقون كفلو ميلو دحات تاب ناي قربان غزي انت زي يلي ناي قدم قربت من فا ناي قدم سرعات مرسعن منتاي كلتيوم كمتلو كلتيوم وسنتيوم معنا بيت كريستيان ناي قدم هيوتان ترى متياتو هيوت قرب تاري يستخاخلو المخنيات يلا وانا نغرو ግን كل غزي محساب انتايو ቅዱስ ዮሐንስ አፈወርቅ ንዕብራውያን ኣብ ዘብራህርሃሉ መልእኽቱ እንታይ የሚባል ይዛረብ እቲ ትክክለኛ ቁርባን ትብሎ ተሳምዕሉ ቁርባን ሳይናይ ቁርባን እዩ ይሓትት ዳሓትት ደሎ ንቆረብቲ እቶም ኣብ ዓመት ሓደ ግዜ ወይ ኣብ ዓመት ክልተ ግዜ ወይ ኔሮም ዝቆርቡ ንሶም ደም ኢሉ ኣይኮማ ኣይኮነን ኢሉ እንታይ ልመሊሱ ኣብ ዓመት ምቁራብካ ኣብ ዓመት ክልተ ግዜ ኔርካ ምቁራብካ እዚ ድሕነት ኣይኮነን ኢሉ ናብ ቁርባን ክቆርቡ ድግብኡ አማናው ኃጢያቶም ተረዲዮም በንስሐብ ቅድመ አበ ነፍሶም ተደፊዮም ምሕረትን መዓትን ናይ እግዚአብሔርና ዘከሩ ኣብ ቅድመ እግዚአብሔር ዝቆርቡ ጥራይ ስለዚህ ቁርባንም ደረጃ አለው ማለት ስቂልና ካብ ዝተዳለው ንቁረብ ማለት ስለ ስጋ ወልድ እግዚአብሔር እንበር ስለ ተራ ስጋ ይኮነን እንደሎ ስለዚህ ሰብ ተረዲዎ ክቆርብን ቁርባን ስለ ዝተዳለው ይቆርብ ክባልን በበኝ ናብ ናይ ቁርባን ደረጃ ሰብ ክመጽ እንደሌለና ስለዚህ ቤተ ክርስቲያን ይስራ ነዚህ ዘሎ ፕላትፎርም እንጠቀመሉ ቤተክርስቲያንም ትተንስ አቦታት ካህናትም ንደቆም ይማሐደሩ ትክክር ርዲት ናይ ቁርባን እንተራ መጪው ደይ ቆርበሉ ሰቢል ምክንያቱ ህይወት ስለልዲ ካን ዝበልካ ይሰብ መቸም ምሕረት መን ይደል እንተራ ተዋይሉ ዝሓመ ምሕረት መን ይናፍቅ ሕሙም ምሕረት ይናፍቅ ምክንያቱ ዘሎ ቃንዛ ይፈልጡ ጥሙዩን መግቢ ይደሊ ጥሙኡን መስተ ይደሊ እዚ ጉዳይ እዚ ሰብ እንተ ዘይተረዲዎ ግን እዚ ነገር ዘይናፍቁን ኣብ ከብድ ጽጉብ ጥሙ የለንም ንበልን ኩን ኣብ ከብድ ጽጉብ ስለዚህ ኣብ ደረጃ ጽጉባት ሃሊናም ክንዛረብ አይኮን በመሰረቱ እኮ ዓብ ሽግር ኮይንና ደሎ ሕጂ በመሰረቱ ሽግር ኮይንና ደሎ ከረእ ከሎ ግን አውሽት ቤተክርስቲያን ዘለና አገልገልትም ስርዓት ቁርባንና በኸሜና ንካይዶ ድብል ጉዳይ እሱ ይቀንድ ሽግርና ኮይን ደሎ ምክንያቱ ሐሲብና ያለና ቤተክርስቲያን ኦርቶዶክሳዊት ቤተክርስቲያን ኣብ ዝሃሎ ታገር ተሃሉ በሀገር ደረጃ ሀገራዊት ያና በዘላቱ ሀገር ያተጸዋዕት ምሳሌ ኣብ ኢትዮጵያ አለና ኣብ ኢትዮጵያ ዘላ ተዋሩ ቤተክርስቲያን ክትጽዋዕ ከላ ካልኦት አሃት ቤተክርስቲያን ጽዋዕ ናይ ኢትዮጵያ ኦርቶዶክስ ተዋሕዶ ቤተክርስቲያን ኣብ ኤርትራ ላም ናይ ኤርትራ ኦርቶዶክስ ተዋሕዶ ቤተክርስቲያን ተባሂሉ ይጽዋዕ ከም ሀገራውያን ኢና በደረጃ ሀገሪና ንጽዋዕ ኢትዮጵያ ኦርቶዶክስ ተዋሕዶ ቤተክርስቲያን ተባሂሉ ይጽዋዕ
ከም ስርዓተ ክህነትን ከም ስልጣነ ቁርባን ከም ስርዓተ አገልግሎት ቤተክርስቲያን ግን አጽናፋዊና ሎሚ ሰባብ ዘሎ ጽባሕ ግብጽን ተራኺሉ ግብጽ ከይዱ ደይ ቆርበሉ ምክንያት እዩ ሎሚ ብዘሎ ኤርትራ ኢትዮጵያ የትም ይኺድ ናይ ኦርቶዶክስ ተዋህዶ ቤተክርስቲያን ክሳዕ ዝሃለወት ክቆርብ ስታፊ ክገብር ጉቡይ ሽግሩ ግን ካሁን ኮይንካ በየማና ኢድካ መስቀል ሒስካ በጸጋማ ኢድካ ብረት ሒስካን ተራ ኮይኑ መዘምር ኮንካ በየማና ኢድካ ዓሌታውነት ሒስካ በጸጋማ ኢድካ ሃይማኖት ሒስካን ተራ ኮይኑ ዲያቆን ኮይኑም ኮሙን ተራ ኮይኑ ማለት ቁርባን ናምንታይ ንኽመጽእ ተደልዩሉ ቁርባን ክስተኻኸል ደሎ መጀመርያ ተኣማኒ ተው ውሽጥ ቤተክርስቲያን ዘሎ እቲ ካህን ዝበሃል ብፍላይ እቲ ቤተ ክህነት ድብሎ ጉዳይ ካህናት አቦታት ዲያቆናት ኢሉ ከከም ማዕርጎም ንውረድ ምክንያቱ በሀገር ደረጃ ወይ በቀቢላ ደረጃ ወይ በአውራጃ ደረጃ ድውረስ መንግስተ ሰማያት ይብላል ሰብ ካብ አዳም መጽኡ መጨረሻ እንጠቃለሎም አዳም አብዱል ሓደ ሰብ ኔርና ያው ኮይ ትውልድ እንደይቆጠር ትውልድ ተቆጢሩ ሴም ካም ያፌት ተወድ ሴም ካም ያፌት ይሎ መንከበሊ ነው ይሉ አዳም ይخبل ስለዚህ ሐረግ ትውልድ ዲና ይወድ ሰብ እኮ ቆጢሩ ድኾደና ምን አዳምና ብዝል ደረጃ ስለዚህ ዋናቲ አቤተ ክህነት ደለና ቶም አገልገልቲ ቶም ካህናትና ቶም ዲያቆናትና ቶም መዘምራትና በሐጭርታ አቤተ ክርስቲያን አብሱር ቤተ ክርስቲያን ተዓቂቡ ደሎ ንሱ መጀመሪያ በህይወት ኔሩ የርኤናሞ ህይወት ንምልባስ አይጸግምኒ እንተሪ ኮይኑ የማን ጸጋምን ፖለቲካን መስቀልን ዓሌትን መስቀልን ሒስካ ድካየድ ስርዓተ ቁርባን ይለ ስለዚህ ሰብ ናብ ንቡር ህይወቱ ይመለስ ናብ ንቡር ህይወቱን ተራ ተመሪሱ ንቡር ህይወት ደምለሰሉ ደረጃ የለን ጽቡቅ መምህር ጣዕሚ ወሰንቲ ጉዳያት እዮም ተላዕሎም ፍላይ ንኽንቆርብሲ ዋና አገዳሲ ጉዳይ አስተምህሮ ከም ዝኾነ እቲ አስተምህሮ እንደገና ብቃልን ብግብርን ዘርኤና አብነት ዝኸውን አቦ ካህን ዲያቆን ክህልዎ ዝብል በቃ ዋና መርገጺና እዩ ካብ ግዜ ናብ ግዜ ንዝነኣሰ ሱታፊ ቁርባን ኩላይ ዋና ክስተኻኽሎ ዝኽእል ከም ዝኾነ ናገለጹልና ነይሮም ናፍቲ ናይ መዛዘሚ ሕቶና ክንሰግር ከለና ክርስቲያን ተባሂልና እናቆረበውን ዘሎ ዝበዝሐሉ ከባብታት ኣሎ ፍላይ ኣብ ሰሜናዊ ዝበሃል ቦታ በበዝሒ ናይ ክርስትና ወደ ወይ ድማ ናይ ክርስትና ቦታታት ኣብ ዝበሃል ኣብ ቁርባን ዘሎ ኣብ ክርስትና ህይወት ዘሎ ኣብ ዝበሃለሉ ቦታ ግን ድማ በአንጻሩ ኣብ ጎይቂ ኣብ ባእሲ ኣብ ኩናት ኣብ ዘይምስምማዕ ዝበዝሐሉ ይርከብ ወላ ተቆሪቡ ዝወፅእ ኩላይ እኮ እዩ ተመሊሱ ኣብ ባእስና ኣብ ክርስቲያናዊ ዝኾነ ተግባር ትሪኦ ማለት እዩ እዚ ኾነሉ ምኽንያት እንታይ እዩ ክንብል ንኽእል ነዚ ወዲ ሰብ ቆሪቡ ግን ድማ ነፍሱ ዝስእነሉ ተግባር ዝፍጽም ንምንታይ እዩ ኣብ መወዳእታ እቲ ክርስቲያን ድሕሪ ቁርባን ክህልዎ ዝግባእ ህይወት ከመይ ክኸውን ይግብኦ ጽቡቕ ወሳኒ ሕቶ እዩ በመሰረቱ እቲ ናይዚ መጨረሻ ሕቶም ድምዳም ዩቲ ትምህርቲ አስተምህሮ ወሳኒ ይድብሎ ጉዳይ ናሓዙ ዝማሃረን ዘይብለይ ድሕሪ ቁርባንም አቦታት ካህናትም ንደቆም ክምዕድሎም ትምህርት ሰንበታትም ኮሙ ስለ ቁርባን ክመራለውን ማህበር ቅዱሳንም ኮሙ ስለ ቁርባን ድሕሪ ቁርባን ቅድመ ቁርባን ስለ ድብል ጉዳይ ክምህር ኣለዎ በመሰረታው ነገሩ ህይወት ቆራቢያን ግን ና መጽሐፍ ቅዱስ ምልስ ንበል ክልተ ሰብ ንዘክር ድሕሪ ቁርባን ዝነበሮም ህይወት ይሁዳን ጴጥሮስን ድሕሪ ቁርባን ናይ ዘሎ ህይወት ናይ ብምልና መሳኻክር ክልቲኦም ቆሪቦም ናይቲ ቁርባን ኃይል ግን ኣብ ክልቲኦም ይፈላለዩ ጴጥሮስ ዝቆረቦ ቁርባን ስጋ ወልዲ እግዚአብሔር አማናው ስጋ ወልዲ እግዚአብሔር ስለዚህ ብዝቆረቦ ደረጃ እኳ ምስ እግዚአብሔር ሞት ከም ድሳተፍ እንዳሐሰበይ ስለዚህ ሆነ እኮ ጎይታይ ኩሎም ካቶ ሓዱኻ ክሳዕ መወዳእታ ናይ ክሕደካን ይበለሰብ ቆሪቡ ከሎ ዝተዛርቦ ዘረባይ ሓሰለከና ማለት ትክክል መወዳእቱ ግን ጴጥሮስ ንመን ክኻድ ከሎ ይድረ ንክርስቶስ ክኻድ ከሎ ይሁዳም በተመሳሳለኩም ግን ኃይልን አይቆርባን ድራዩ በትክክል ስጋ ወልዲ እግዚአብሔር ማሃየው ይል ካንተራ ወሲድካዮ መድኃኒት ይል ካንተራ ወሲድካዮ ናቢ ክርስቶስ ናብ መቅራብ ይል ካንተራ ወሲድካዮ መጠን ክንደይ ካብ ኃጢአትም ከም ዳቅብ ጴጥሮስ ድሕሪ ሙዳው ንንሳሐን በቀይ ስለዚህ ኃይል ቁርባን ምስ ወደካም የተንስዩ ና ይሁዳ ቁርባን ክፋአት ዘለዎ ቁርባን ስለዝኾነ ማለት ክፋአት እንደሐሰበ ድቆረቦ ቁርባን ስለዝኾነ ብድቆረቦ ቁጽሪ መጥፊኡ ኮይኑ እንበር መምለሱ አይኮነ ስለዚህ አሚኖም ንዝበልዕዎ መድኃኒቶም አሚኖም ንዘይበልዕዎ ግን አቃጸልዮም ኣብዚ ምናልባት ታሪክ ነውሕ ጊዜም ረሲዕ ይኹን ሙስሊም ሰበይቱ ኮይና
በቃ ወደይ ከቆርቦለኒ ናይ ክርስቲያን ቁርባንሲ ሓቅሊ ስጋ ናይ ኣምላኽ ይልበሃል ንደይ ኣምንም የቃጽሎ ይልበሃል መክፈቱን ኢላስ ንቤተክርስቲያን ከተቆርቦ ኢላ መጠ መቸም ናይ ሙስሊም ክዳን ኣይኮነን ጥዑይ ክዳን ጌራን ቤተክርስቲያን ወዳ ከተቆርብ ኢላ መጠ ስጋ ወልደ እግዚአብሔር መለኮት ተዋህዶ ነፍስ ዝተፈለይቱ ስጋ ስለዚ ኣሚኑን ዝበልዖ መለኮት መድሃኒት እዩ ኣሚኑን ዝበልዖ እሳት እዩ ኣቃጻሊ ልክ ሓዊ ከመጠቃቅማ ኸይ እሳት ጸብሒን ተስሪሕካሉ ኣብሲሉ ይብላዕካይ ቢርካን ተጨቢጥካይ ግን ኣቃጽሊ መቀትለካይ ስለዚህ ስጋሊ እግዚአብሔር ልካኹም እዛ ሰበይቲ እዚ ነገር እዚኣ ጌራን ቤተክርስቲያን መጽያት ያተወዳ ቆሪቡ ቆልዓይ ካለም ጎሮሩን ኣብ ልቡን ጥራይ ዳዝ ምክንያቱ ቃንዛ አለው ደቃጽሎ ነገር አለው እንታይ ጉዳይ ምስተባለ ሙስሊም ከም ደኾነት ጉዳይ ምስተፈልጠ እዩ ጸሎት ጌርካ ምህለላን ጌርካን ድቆም እዚ ነገር እዚ ስለዚህ ነቶም ዚኣምኑ ደጥፎም እንተራ ኮይኑ ነቶም እናኣምን እንተ ወዲቅና እንደተንሳአና ይክብል ደለ ስለዚህ ህይወት ቆራብያን ብድሕር ቁርባን ከም ይኮናሉ ከም ኖርማል ሰብ ቆሪብካ ኣለኻ ኃጢአት ንኸይትገብር ተጠንቀቅ ፍርሃዩ ኃጢአት ንኸይትገብሮ ኃጢአት ምግባርካ ግን ንቁርባን ንኸይትኸይድ እንደገና ካስረካ ይብሉን እኳ ኃጢአት ብዝገበርካ ቁጥሪ ከሳዕ እትነጽህ እንታይ ምግባሪ ስጋው ለእግዚአብሔር ምቁራብ ምክንያቱ ስጋው ለእግዚአብሔር ካብ ጸጋ ናብ ጸጋ ደሰጋገር ድልድል ስለዝኾነ ነዚው ቅዱሳን አቦታት ብናይ ቤተክርስቲያን አስተምህሮ 10 ማዕረጋት አለውና 10 ማዕረጋት አለውና ነዚው ማዕረጋት እዚዮም በቅዱስ ቁርባን ጀሚሩ በቅዱስ ቁርባን ድዕጾይ ቅዱስ ቁርባን ማለት ስጋው ለእግዚአብሔር ማለት ይኮን ንክርስቶስ እንዳራአኸይ መጋብ ይኮን ስለዚህ ንክርስቶስ በስጋው ወደሙ እናራ ይቆርብ ዝነበረሰብ መጨረሻ ኪዶት 10 ማዕረግ ምጽሑ ንክርስቶስ ወንበሩ ሁሉ ምራይ ስለዚህ ቁርባን ካብ ደረጃ ናብ ደረጃ ለብጽሕ እንተራ ኮይኑ ብዝሓጠኻዮ ቁጥር ተነስሕኻ ናብ ቁርባን ምቁራብ ዋና ነገሩ ኃጢአት ጌረ ይልካና ካብ ቁርባን ምህዳም ደይኮነ ኃጢአት ብዝገበርካሉ ግዜ ስጋው ደሙ ስጋው ለእግዚአብሔር ንመባል ተነስሕኻ ምሕረት ሓቲትካ ኣብ ቅድሚ ቡኻ ነቢዕኻ ናብ እግዚአብሔር ክትኣትኸሉ ንመጀመሪያ ግዜ ቁርባን ደቅረበ አዳም ንመጀመሪያ ግዜም ቁርባን ውስተቀበልን እግዚአብሔር ቁርባን በክልቲዩ ነገር ይወሰድ መስዋዕት ብዝብል መስዋዕት ብድብል እንተራ ኮይኑ ናብ እግዚአብሔር ቁርባን ብድብል ካብ እግዚአብሔር ንሰብ ስለዚህ በሰብ ደረጃ እንተራ ኮይኑ ካብ ሰብ ናብ እግዚአብሔር በእግዚአብሔር ደረጃ ተኮይና ካብ እግዚአብሔር ናባና ስለዚህ አዳም ካብ ገዛ ነፍሱ ናብ እግዚአብሔር ዘቅረበ ቁርባን እንታይ ድብል ሂብወይ መስዋዕቲ ድሕሪ 5 መዓልትን ፈረቃ ድብል ቃል ሂብወይ ስለዚህ እዚ ኪዳን እዚ ዘምጾ ነገር እንታይ እንተራ ተባሂሉ ናብ እግዚአብሔር አማናው ዝኾነ መስዋዕት ስለዘቀረበ ስለዚህ አዳም ነዚ ቁርባን ዝደቅረበሉ ማዓሲ እንተራ ተባሂሉ ግን ነገር ገነት ጉዩ ዲያብሎስ በእምነ ምሳረሙ ድሕሪ 3 መዓልቲ ካሞት ተንሲዩ እንግዲህ ናብ እግዚአብሔር መስዋዕት ካብ ጎኑ ብዝፈሰሰደም ናብ እግዚአብሔር መስዋዕት ቀሪቡ ስለዚህ ውድቀትና አዳም ሰብ ኃጢአት ደረጃ ዝወድቆ ውድቀትን ራዩ ብዝወደቅና ይቁጥሪ እግዚአብሔር ንኽሰምዓና ይመጽንበር ብዝወደቅና ይቁጥሪ እግዚአብሔር ካባና ይራኸው ምክንያቱ ዓቅምና ይፈልጡ ቅድሚ ቁርባን ዝተሰርዐ ኮን ሳይ አይኮነ ቅድሚ ቁርባን በደረጃ ምስጢራት ቤተክርስቲያን እንተራ መጽናም ቅድሚ ቁርባን እንደሎ ስርዓተ ንሳይ ኣብ ሸዋት ምስጢራት ቤተክርስቲያን ተራተራዩ ንምንታይ ቅድሚ ቁርባን ንስሓ ተሰርዑ እንተራ ተባይል ሰብ ከይነጽህ ናብ ስጋው ለእግዚአብሔር ቀርብ ስለዚህ ይብሉ ስለዚህ ንስሓ ማለት መሕጸቢ ናይ ሰብ ተሓጺቡ ናብ ስጋው ደሙ ክበጽሕን ከሎም ብስተኻሉ መጠን ግን ተጠንቂቁ ኾናሉ ናይ ምባስ ሽግር እንተራ ሃሊካ እግዚአብሔር መጠን ክንደይ ጸይርካ ከምደሎ ሓሲብካ ባስም ግዳፍ ምክንያቱ ንሕሰቦ ንሕና ንሰብ ክንድንጸርፎ መጠን ሓደ ግዜ ተስተውዕለሉ እንተራ ኮንካ ሰብ እንተራ ጸሪፍና ንቁጣዕና አይኮነን ግን ካብተ ሰብ ንማሃሮ ነገር አለ ሰብ ንዓኻ እንተ ጸሪፍካ ተቁጣዕ እንተራ ኮንካ ሰኻነ ካለ እንተ ጸሪፍካ ሰብ ንዓኻ ልክዕኹም ከም ተቁጣዕካ ምሕሳብ ጽቡቕ እዚ ብምሕሳብካ ንኻለ ኃጢአት ንኸይትገብር እኮ ይሕልወካ ስለዚህ ኩሉ ግዜ ብድተገብረልካ ነገር ናብ ነገር ምእታው ደይኮነ እግዚአብሔር ብድጸረካ ነገር ንነገር ግድፍ ምባል ጽቡቕ ስለዚህ ህይወት ቀራውያን ብድሕሪ ቁርባኖም ጥንቃቅ ደሎ ናይ ጸሎት ህይወቶም ዝተማለ ንእግዚአብሔርም ዝናፍቁ ክኾኑሎም ከም ክርስቲያናዊ መጠን ግን ኩሉ ሰብ አሃዱ ዝተባሃሉ ቤተክርስቲያን ከብ ክርስቲያናዊ ጻውዒት ማንም ክርስቲያን ኣብታ ቀዲምና ድበልናዮ ቀደም ኩሉ ናብ ቤተክርስቲያን ይከብ እንተራ ነይሩ ሎሙን አማናዊት አዴና ኣብ ቅድሚ እግዚአብሔር ስለና ተጽልቅ ቅድስ ቤተክርስቲያን ናይ ጴጥሮስ ታሪኽ ኩሉና ንፈልጦ ታሪኽ ታ ቤተክርስቲያን ምስሉ ጽል ነበረት ይድብል ጴጥሮስ ብስታስወሉ ግዜ ስለዚህ ናብ ቤተክርስቲያን ምጻና ማለት ቤተክርስቲያን ብቋዓት አይኮንናን ትክክል ብንሃታ ብቃዓት ግን ክንበቅዕና ብንሃታ ብቃዓት ንሳ ንጽህቲ ፍጽምቲ ቅድስት ያ ስለዚህ ንሃታ ልብስ ተጎናጽፍና እግዚአብሔር ብንሃታ መልክዕ ይርየናሙ ንጽሃት አይኮንናን ግን ንጽሃት ይሳትፈና ብንሃታ አስተምሮን አና ይርየናሙ ለካ ደቀይ ምሁራቲም ናብዝል ይወስደና ስለዚህ ቤተክርስቲያን ማለት ንዓና ሁሉ ንዕርቃና ሽፋንያ ንድንቁርናና ትምርትያ ንጥሜትናም ጽጋብያ ንጽምናም መስተያ ስለዚህ ኾነት ሰብ በጊዜ ቁርባኑ በጊዜ ዘይቆርበሉ ጊዜን አሃዱ አብስተባሉ ቤተክርስቲያን ማንም ክርስቲያን ከባለው እዚ ኦርቶዶክሳዊ ጻውዒት
وممر بحكي طعم سفحت ዝኾኑ ጉዳያት ናደልና ማለት ጊዜና ግዲብና ተዚህ ኮይኑ ካብዘን ላዕሊ ተኣስተምሮ ብደንብ ክግለጽ ከም ዝኽእል እየ ተስፋ ዝገብር እድሜና ኽቢሮም ነዞም ሕቶታት ብምምላስ ሓቢሮምና ስለ ዝጸንሑ ኣዝዩ ኣነ ምስግን ክብረት ይሃበልና